ሰላም ሰላም ናይ ቻናለይ ተኸታተልቲ፣ ከመይ ትኾኑ? ናይ ሎማዓንቲ ኣርእስተይ ዕድለኛ ንምዃን ክንገብሮም ዝግብኣና ነገራት ዝብል እዩ። ኣብ ዓለምና ብዝተፈላለየ ነገር ሽሞም ዝጽዋዕ ዕዉታት ሰባት ኣለዉ። እዞም ሰባት እዚኣቶም ክንርኢ ከለና ዕድለኛ ጌርና ኢና ንወስዶም። ብደርፊ፣ ብፖለቲካ፣ ኣብ ፋሽን ኢንዳስትሪ፣ ኣብ ኩዕሶ እግሪ፣ ከምኡውን ብትምህርቶም ኣብ ዝለዓለ ደረጃ ዝበጽሑ ሰባት ክንርኢ ከለና ብቐሊሉ ኣብ ዝበጺሖሞ ዘለዉ ደረጃ ዝበጽሑ ይመስለና። ምኽንያቱ ኩሉ ሰብ ከምዚኣቶም ሰባት ዕድለኛ ገይሩ እዩ ዝቖጽሮም። ዕድለኛ ማለት ግን እንታይ ማለት እዩ? ንሕና ኸ ዕድለኛ ክንከውን ንኽእል ዶ? ዕድለኛ ዘይገበረና ነገር እንታይ እዩ? ኣቐዲመ ከም ዝነገርኩኹም ናይ ሎማዓንቲ ኣርእስተይ ዕድለኛ ንምዃን ክንገብሮም ዝግብኣና ነገራት ዝብል እዩ። ቅድሚ እዞም ዕድለኛ ክገብሩና ዝኽእሉ ነገራት ቅድሚ ምርኣይና፣ እስኪ ዕድለኛ እንታይ ማለት እዩ? ብሳይንስ ወይ ኮላይ ብሳይኮሎጂ ምሁራት ዕድለኛ ብኸመይ ይግለጽ? መጀመርያ ዝተገለጸሉ መንገዲ ንርአ። ሳይኮሎጂስታት ዕድል ከመይ ገይሮም እዮም ዝገልጽዎ? ምሳና ዝተወለደ፣ ዕድል ማለት ምሳና ዝፍጠር፣ መለለይና፣ ባህሪና፣ ክበጽሕ ዝኽእል፣ ክኸውን ዝኽእል ኢሎም እዮም ዝገልጽዎ ንዕድል። ስለዚ ኩሉ ሰብ ምስ ዕድል እዩ ዝውለድ ማለት እዩ። እንታይ እዩ ግን ዝጎድለና ማለት እዩ? ድልውነት እዩ ዝጎድለና። እቲ ሒዝናዮ ዝተፈጠርና ነገር ተዳሊና ኣብ ዝለዓለ ደረጃ ክነብጽሖ ኣለና። ድልውነት ክበሃል ከሎ እንታይ እዩ? ብፍልጠት፣ ብፋይናንሻል፣ ኣካላዊ፣ ስነ ልቦናዊ፣ ኩለ መዳይ ዝኾነ ድልውነት ክንገብር ኣለና። ክነንብብ ኣለና፣ ክንምሃር ኣለና። ሽዑ እቲ ሒዝናዮ ዝተወለድና ዕድል እንታይ ይገብረና? ዕድለኛ ይገብረና ማለት እዩ። እዞም ኣቐዲሞም ዝረኣናዮም ኣብ ዓለምና ብዝተፈላለየ ደረጃ ዝተፈለጡ ሰባት እንታይ እዮም ገይሮም? ከማና ዕድል ሒዞም እዮም ተወሊዶም። ኩላና ክንፍጠር ከለና ዕድል ሒዝና ኢና ንውለድ። ወለድና እውን ኩሉ ሰብ ምስ ዕድሉ እዩ ዝውለድ ዝብል ኣበሃህላ ኣለዎም። እንታይ ግን ዝፈላልየና? ድልውነት። ድልዋት ተዘይኮንና ዕድልና ክንጥቀመሉ ኣይንኽእልን ኢና። ድልዋት ተዘይኮንና ዕድልና ዘምጽአልና እንጀራ ከይተጠቀምናሉ ንመውት። ውሽጥና ከይፈተሽና ንመውት። ኣነ ንምንታይ እየ ተፈጢረ? እንታይ ዓይነት ክእለት እዩ ዘለኒ? እቲ ዘለኒ ክእለት ከማዕብሎ እንታይ ክገብር ኣለኒ? እንታይ ጻዕሪ ክገብር ኣለኒ? እንታይ ዓይነት መንገዲ ክኸይድ ኣለኒ? ምስ ከመይ ዓይነት ሰብ ክውዕል ኣለኒ? በየናይ መዳይ እየ እቲ ናተይ ዕድል ክረኽቦ ዝኽእል? ኩላህና ውሽጥና ናይ ዘይምፍታሽ ሽግር እዩ ዕድለኛ ክንከውን ዘይገብረና ማለት እዩ። ስለዚ ዕድል ፎርሙልኡ ከምዚ እዩ ማለት እዩ። ዕድል ክድመር ድልውነት ዕድለኛ ይገብረና ማለት እዩ። ሕጂ ቀጺልና ንሪኦ ነገር እንታይ እዩ? ኩላህና በዚ እንድሕር በዚ ናይ ዕድለኛ ተቐሚጡ ዘሎ ናይ ሳይኮሎጂስታት ፎርሙላ እንድሕር ተረዳዲእና፣ ናብ ቀጺሎም ዘለዉ ዕድለኛ ክገብሩና ዝኽእሉ ነገራት ክንሰግር ኢና። ሕጂ እንታይ ኢና ክንገብር ዘለና? ክነወግዶ ዘለና ክነወግድ ኣለና። ዕድለኛ ንክንከውን ክነወግዶ ዝግብኣና ነገር ኣብ ባህሪና ክነወግድ ኣለና። ክነማዕብሎ ዝግብኣና ነገር ከዓ ክነማዕብል ኣለና። እሳቶም ኢና ሓደ ብሓደ ንሪኦም ማለት እዩ። መጀመርያ እንታይ እዩ? ሕፍረት ክነወግድ ኣለና። ብሕፍረት ምኽንያት ዕድልና ክነባላሹ የብልናን ማለት እዩ። ዕድልና ብትኽክል ንኽንጥቀም ሕፍረት ኣይገብረናን እዩ። ሓፋራት ኮይና ብትኽክል ክንዛረብ ኣይንኽእልን ኢና። ቃላትና ብትኽክል ክነቐምጥ ኣይንኽእልን ኢና። ስለዚ ሕፍረትና ኣወጊድና ንሰብ ዓይኒ ዓይኑ እናረኣና ዝተዋሃበና መድረኽ ብትኽክል ተጠቂምና ክንወርድ ኣለና። ንደልዮ ነገር ብግልፂ ክንዛረብ ኣለና። ስለዚ ናይ መጀመርያ ዕድለኛ ክገብረና ዝኽእል እንታይ? ሕፍረት ምውጋድ። ካልኣይ እንታይ እዩ? ሓራቕ ዘይምዃን። ኩሉ ግዜ ንደልዮ ነገር ንኽንረክብ ትዕግስቲ ክህልወና ኣለዎ። ዕድልና እንታይ ምዃኑ ንኽንፍትን ብትዕግስቲ ክንጽበ ኣለና። ብትዕግስቲ ኩሉ ነገር ክንፍትን ኣለና። ብስጭት ክንገድፍ ኣለና። ዘሐጉሰና ነገር ክንፈልጥ ኣለና። ዘሐጉሰና ነገር ክንገብር ኣለና። ኣብ ገጽና ፍሽኽታ ክህልው ኣለዎ። ምስ ብስጭው ሰብ ክራኸብ ዝደሊ ሰብ የለን። ንሓራቕ ሰብ ሰብ ይሃድሞ እምበር ኣይቀርቦን። ስለዚ እዚ ከዓ እቲ ካልኣይ ዕድለኛ ንኽንከውን እንታይ ክንገብር ኣለና? ሓራቓት ክንከውን የብልናን። ሳልሳይ እንታይ እዩ? ኣእምሮና ንጽቡቕ ነገር ክነዳልዎ ኣለና። ኣወንታዊ ኣተሓሳስባ ክነማዕብል ኣለና። ናብ ዝኾነ ቦታ ክንከይድ ከለና ብኣሉታዊ ክንትስእ ኣለና። ኩሉ ግዜ ሓሳብና እዩ ዝስዕር። ናብቲ ዝኸድናዮ ቦታ ሒዝናዮ ዝኸድና ሓሳብ እዩ ዝጸንሐና። ኣብ ውሽጥና ኣሉታዊ ነገር ሒዝና ተኸይድና ኣሉታዊ ነገር ይጸንሐና። ሓደ ነገር ክንጅምር ከለና ብጽቡቕ ነገር ክንጅምር ኣለና። ንኣብነት ሕጂ ንምሳሌ ንግዲ እንድሕር ክንጅምር ኮይና ክኸስብ እየ ኢልና ክንጅምር ኣለና። ሰባት ክንፋለጥ ተኾይና፣ ምሕዝነት ወይ ዕርክነት ምስ ሰባት ክንጅምር እንድሕር ኮይና፣ ጽቡቕ ሓሳብ ሒዝና ክንለዓል ኣለና። ስለዚ ኣእምሮና ብኣወንታዊ ነገር ዝተመልአ ክኸውን ኣለዎ። ካልእ ዕድለኛ ክገብረና ዝኽእል ነገር እንታይ እዩ? ኩሉ ነገር ኣብ ኢድና ከም ዘሎ ክንሓስብ ኣለና። ኣቐዲምና ብሳይኮሎጂስታት ዝተቐመጠ ናይ ዕድል ትርጉም ርኢና ኢና። ዕድል ማለት ምሳና ዝተፈጥረ፣ ሒዝናዮ ንፍጠር ነገር እዩ ተባሂሉ ተቐሚጡ ነይሩ። ዕድል ኣብ ውሽጥና እዩ ዘሎ፣ ማንም ክወስደልና ኣይክእልን እዩ። ምሳና ዝተፈጠረ እዩ፣ ኣብ ኢድና እዩ ዘሎ ማለት እዩ። ስለዚ ንሕና እውን ሓደ ነገር ክንጅምር ከለና ኣብ ኢድና ከም ዘሎ ክንሓስብ ኣለና። እንታይ ግን ዘድልየና? እኹል ምድላው፣ እኹል ጻዕሪ። እቲ ንኸዶ መንገዲ ክንፈልጥ ኣለና። ስለዚ እዚ ዕድለኛ ክገብረና ካብ ዝኽእል ኣብ ሓምሻይ ደረጃ ተቐሚጡ ዘሎ፣ ኩሉ ነገር ኣብ ኢድና ከም ዘሎ ምሕሳብ ኣለና እዩ። ሓምሻይ፣ ማሕበራዊ ህይወትና ክነመሓይሽ ኣለና። ማሕበራዊ ህይወትና ክነመሓይሽ ኣለና ክበሃል ከሎ እንታይ ማለት እዩ? ኩሉ ግዜ ካብ ንገብሮ ነገር ፍልይ ዝበለ ነገር ክንገብር ኣለና። ኩሉ ግዜ ህይወትና ሓደ ዓይነት ክኸውን የብሉን። ሓደሽቲ ሰባት ክንፋለጥ ኣለና። ናብ ሓድሽ ቦታ ከይድናዮ ናብ ዘይንፈልጥ ቦታ ክንከይድ ኣለና። ንባዕልና ዝኸውን ግዜ ክንህብ ኣለና። ንግሆ ተሲእና ናብ ስራሕና ንኸይድ፣ ሓንቲ ዓይነት መንገዲ ኢና ንኸይድ። ኣብ ስራሕና ኩሉ ግዜ ንረኽቦም ሰባት ንረክብ። ተመሊስና ኸዓ ናብ ገዛና በታ ዝመጻናየ መንገዲ ናብ ገዛና ተመሊስና ኸዓ ይመሲ። ከምኡ እንድሕር ኮይኑ ህይወትና ለውጢ ኣይህልዎን እዩ። ዕድለኛ ክንከውን ኣይንኽእልን ኢና። ሓድሽ ነገር ክንገብር ኣለና። ስለዚ ካልእ ዕድለኛ ክገብረና ካብ ዝኽእል ነገር ማሕበራዊ ህይወትና ምምሕያሽ እዩ። ሻድሻይ፣ ጽቡቕ ምሕሳብን ጽቡቕ ምዃንን እዩ። ጽቡቕ ምሕሳብ ኢነርጂ ክውስኸልና ይኽእል እዩ። ጽቡቕ ምሕሳብ ባዕሉ ሓይሊ እዩ፣ ጉልበት እዩ ዝኾነና። ንባዕልና ንገዛእ ነብስና ጽቡቕ ክንሓስብ ኣለና። ነብስና ክነኽብር ኣለና። እንድሕር ነብስና ዘየኽቢርና ማንም ከኽብረልና ኣይክእልን እዩ። ብዛዕባና ጽቡቕ ክስምዐና ኣለዎ። ብዛዕባ እንታይነትና ጽቡቕ ክስምዐና ክንገብር ኣለና። ንሰብ እውን ከምኡ ጽቡቕ ክንሓስብ ኣለና። እዞም ኣቐዲመ ዝጠቐስክዎም ነገራት ዕድለኛ ክገብሩና ካብ ዝኽእሉ ቀንዲ ቀንዲ ነጥብታት እዮም። ዝተሰማዐኩም ርእይቶ ኣብ ኮሜንት ጸሓፉለይ፣ ላይክ ግበሩ። ጠቓሚ ኮይኑ ተረኺብኩሞ ኸዓ ንኻልኦት ሰባት ሼር ግበሩ። ሓደሽቲ ናይ መደበይ ተኸታተልቲ ዝኾንኩም ከዓ ሰብስክራይብ ግበሩ። ሓቢርኩም ምሳይ ስለ ዝጸናሕኩም ኣዝየ እየ ዘመስግን። የቐንየለይ። ኣብ ቀጻላይ ብኻልእ መደብ ክንራኸብ ኢና። ሰላም ኩኑ።